እዚ ፖሊስ እዚ ኣብ ውሽጢ ህንዲ ካብ ዝርከቡ ፖላይስ ካብቶም ዝፍርሑ ቁፅሪ ሓደ እዩ። ለያቡ ሽሙ ብዝሰምዑሉ እዋን ቀልጢፎም ዝሰረቅዎ ነገር ኣቐሚጦም ካብቲ ቦታ ይጠፍኡ። ብኻልእ ድማ ልክዕ ከምዚ ናይዚ ፖሊስ ዝፍርሖ ፖላይስ ዝፈርሕዎ ሰራቅ ድማ ኣሎ። እዚ ሰብ ክሳብ ሕጂ ብሰባት ዘይትፈሩ ስራሓት ዝሰርሕ ኮይኑ ንወላ ሓደ ፖሊስ እውን ኣይፈርሕን። ኣብ ሓደ ኣጋጣሚ እዞም ክልተ ተፈራሕቲ ሰባት ተራኺቦም ኣለዉ። ክቡራት ተኸታተልቲ መደብና ንሎሚ ድማ ፑሽፓ ሰራይ ዝተሰመየት ጽብቕቲ ናይ ህንዲ ፊልም እያ። ከም ትፈትዋ ኣይጠራጠርን ላይክ ብምግባር ጀምሩ ናብ ትሕዝቶ ይከብለኩም። እዚ ታሪክ ዝጅምር ኣብ ውሽጢ ጃፓን ኮይኑ ኣብ ጃፓን ዘለዉ ሃፍታማት ሰባት ክምርዓዉ ዝሓሰብሉ እዋን ንቤተሰብ መርዓት ክባር ቫዮሊን ከም ህያው ይበርክቱ። እዚ ቫዮሊን ዝኸበረሉ ምክንያት ንመስርሒ ዝኸውን ዕንጨይቲ እዩ። እቲ ዕንጨይቲ ካብ ህንዲ ዝመጽእ ኮይኑ መንግስቲ ህንዲ ነዚ ቀይሕ ዕንጨይቲ ወላ ሓደ ሰብ ክቆርጽ ከም ዘይብሉን ዝቆረጸ ድማ ብሕጊ ተሓታቲ ከም ዝኸውን ኣጽዲቑሎ። ሰባት ግን ተሓቢኦም ነዚ ዕንጨይቲ ብምቑራጽ ብኮንትሮባንድ ናብ ጃፓን ምልኣኾም ግን ክቆርጹ ይከኣሉን። ኣብ ህንዲ ሓደ ሰብ ነዝተደላየ ዕንጨይቲ እንዳቆረጸ ዝሸይጥ ነቲ ዕንጨይቲ ብትሕቲ ፍሩታታት ሸፊኑ ብመኪና ይጓዓዝ ኣሎ። እንተኾነ ግን ፖላይስ ኣብታ መኪና ዕንጨይቲ ከም ዘሎ ስለዝፈለጡ ነዚ ሰብ ክሕዙ የጓይዎ ኣለዉ። ነዚ ስዒቡ እቲ ካብ ሕጊ ወፃኢ ንብረት ሒዙ ዘሎ ሰብ ካብ ኢድ ፖሊስ ክሃድም ከም ዘይክእል ምስ ፈለጠ ካብ መኪኑ ወሪዱ ክሰማምዖም ይሓስብ። እንተኾነ ግን እዞም ፖላይስ ጉቦ ዝበሃል ኣይቅበሉን እዮም። ስለዚ ዘለዎ ኣማራፂ ምሶም ፖላይስ ተባይሱ ክሃድም ጥራሕ እዩ። እንተኾነ ግን ምሶም ፖላይስ ኣብ ብቱር ባእሲ ዋላ እንተኣተወ ክኾነሉ ግን ኣይከኣለን። በዚ ድማ ተቐይዱ ናብ እንዳ ፖሊስ ይኸይድ ኣሎ። ሕጂ እውን ግን ተስፋ ኣይቆረፀን። ሓንሳብ ኣብ ኢድ ፖሊስ ስለዝኣተወ ክሃድም ወላ እንተዘይከኣለ ግን ሰልዲ ሂቦም ንኽፍንውዎ ክለማመጦም ጀመረ። መጀመርያ ዘቕረበሎም ሰልዲ ውሕድ ዝበለ ስለዝነበረ ንሓሳቡ ክድግፍዎ ይከኣሉን። እንዳጸንሐ ሰልዲ ብርእሲ ሰልዲ ክውስኸሎም ምስ ጀመረ ግን እቲ መጠን ሰልዲ ስለዝበዝሐ በቲ ሰልዲ ክሰድዑን ተቐቢሎም ክፍንዎን ኣብ ምስሰማዕ ክበጽሑ ከኣሉ። እቶም ፖላይስ ንኹሎም ዞም ፖላይስ ክሳብ ክንድሰ ዝኣክል ሰልዲ ክፍሎም ዝኽእል ብኸመይን መን ምዃኑን ይሓትዎ። ኣብዚ ሰዓት ድማ ፖላይስ ሽሙ ክሰምዑ ዘሕምሞም ሰብ ፑሽፓ ምዃኑ ይነግሮም። ፑሽፓ ነቲ ናይ ዕንጨይቲ ጉዳይ ዘስርሖ ሓላፊ ኸማን ኣይፈርሖን እዩ። እቲ ሓለቓ ለያቡ ኣብ ዝመፀሉ ግዜ ኩሎም ሰረቕቲ ከካቦቶም ኣብ ተስእሉን ዘኽብርዎን እዋን ፑሽፓ ግን ኣእጋሩ ብጣውላ ሰቒሉ ዝጽበዮ። ብኻልእ ኬስፋ ዝተባሃለ ካልእ ሰብ ስራሕ ደሊ ናብቲ ቦታ መፂሎ። ኬስፋ ናይ ፑሽፓ ትብዓት ኣብ ዝረአየሉ እዋን ኣብቲ እንዳ ዕንጨይቲ ካብ ምስራሕ ምስ ፑሽፓ ባሪኡ ኮይኑ ምስራሕ ከም ዝሕሾ ወሰነ። ድሕሪዚ ፑሽፓን ኬስፋን ብሓንሳብ ኮይኖም ናብ ካልእ ቦታ ይኸዱ ኣለዉ። ሕጂ ፑሽፓ ናይ ባዕሉ ኣባላት መልሚሉ ናይ ገዛ ርእሱ ጉሩብ መስሪቱ ነቲ ዕንጨይቲ እንዳቆረፀ ክዘዋውር ወሲኑሎ። እቶም ሰባት ናብቲ ቀይሕ ዕንጨይቲ ዝርከበሉ ጫካ ድሕሪ ምኻዶም ብቐጥታ ናብ ምቑራጽ ስራሕ ኣይኣትውን እዮም። መጀመርያ ናይ ኣምልኾት ስርዓቶም ክገብሩ ንዕዘብ። እዚ ድማ ጽቡቕ ዕድል ከም ዘምጽኣሎም ይኣምኑ። እንተኾነ ግን ፖላይስ እቶም ኣግራብ ይቑረፁ ከም ዘለዉ ሪፖርት ስለ ዝበጽሖም ናብቲ በዓል ፑሽፓ ዝነበርዎ ጫካ ይመፁ ኣለዉ። በዓል ፑሽፓ መጀመርያ ፖሊስ ክመጽእ እንተኾይኑ ዝሕብሮም ዋርድያ ገይሮም ስለ ዝነበሩ ልክዕ ፊስካ ምስ ሰምዑ ኩሎም ዕንጨይቲ ዝቑርፁ ዝነበሩ ሰባት ሰንቢዶም ካብቲ ቦታ ክሃድሙ ይፍትኑ። ፑሽፓ ግን ብዘይፍርሕን ራዕድን ነበረ እሞ ነቶም ኣብ ተርባፅ ዝነበሩ እውን ክትፈርሑ የብልኩምን ሓደ ዝሓሰብክዎ ነገር ኣለኒ ብምባል ኩሎም ንኽረጋግኡ ተስፋ ይህቦም። ድሕሪ ዝተወሰነ ፖላይስ ናብቲ ውሽጢ ጫካ ኣትዮም ናብ በዓል ፑሽፓ ዝነበርዎ ቦታ መፁ። መራሕቶም ፖላይስ ጎቪንዳ ዝበሃል ኮይኑ ኩሎም ለያቡ ልክዕ ከም ሓውዮም ዝፈርሕዎ። በንጻሩ ፑሽፓ ድማ ፍርሓት ዝበሃል ኣይስምዖን እዩ። እዞም ክልተ ሰባት ተፋጢጦም ኣብ ዝነበረሉ እዋን ጎቪንዳ ነቲ ዕንጨይቲ ኣበይ ከም ዝገበሮ ንፑሽፓ ይሓቶ። ፑሽፓ ግን ወላ ሓደ ዕንጨይቲ ዝበሃል ከም ዘይቆረፁ ይገልጽ። ንሕና ሃገረሰብ ኢና ናብዚ ቦታ ዝመጸናሉ ድማ ንመናኸስን ንሓውን ዝኾኑ ዕንጨይቲ ንምውሳድ እምበር እዚ ትብሎ ዘለኻ ቀይሕ ዕንጨይቲ ንምቑራጽ ኣይኮነን። ስለዚ ንሓዊ ዕንጨይቲ ቆርጾም ኢልካ ክትኣስረና እንተደሊኻ እስረና ብምባል ዝቆረፅዎ ቀይሕ ዕንጨይቲ ከምዘየለ ይዛረብ። ብኻልእ ጎቪንዳ ነቲ ቦታ ብዝተዓዘበሉ እዋን ወላ ሓደ ዝተቆረፀ ዕንጨይቲ ዝበሃል የለን። እዚ ዝኾነሉ ምክንያት ፑሽፓ ቅድሚቶም ፖላይስ ኣእሙ ምብፅሖም ምስ ኣባላቱ ኮይኑ ኣሲሩ ኣብ ላዕሊ ከንጠልጥሎም ስለ ዝኸኣለ እዩ።
ጎቪንዳን ብጾቱ ድማ ቀይሕ ዕንጨይቲ ዝበሃል የለን ኢሎም ተስፋ ቆሪፆም ምስ ከዱ በዓል ፑሽፓ ድማ መሊሶም ነቲ ናብ ላዕሊ ዝሰቐልዎ ዕንጨይቲ ኣውረድዎ። እንተኾነ ግን ነቲ ዕንጨይቲ ናብ መኪኖም ሰቒሎሞ ቅድሚ ካብቲ ቦታ ምኻዶም ጎቪንዳ ዳግማይ ተመሊሱሎ። በዚ ድማ በዓል ፑሽፓ ኣእማን እንዳደርበዩ ምስቶም ፖላይስ ኣብ ኣሰኣትዮም ኣለዉ። ፑሽፓ ብከምዚ ኩነታት ግዜ ከጥፊ የብሉን። ነዚ ተረዲኡ ካብተን ቀይሕ ዕንጨይቲ ዝፀዓነት መኪና ሓንቲ ብምሓዝ ህድሞ ጀመረ። በዓል ጎቪንዳ ብዝኸዶ መንገዲ እንዳሰዓቡ ኣብ ዝነበረሉ እዋን ፑሽፓ ጥራሕ ኢዱ ናብኦም እንዳተመለሰ ኣብ ፍርቂ መንገዲ ይረኽብዎ። ጎቪንዳ እታ ዕንጨይቲ ዝሓዘት መኪና ኣበይ ከም ዘበላ ዋላ እንተሓተቶን ተዋጠሮን ፑሽፓ ግን ወላ ሓደ ሓበሬታ ክምሉቕ ድሌት ዘለዎ ይነበረን። እቶም ኣብ ህልኽ ዝኣተዉ ፖላይስ ናብቲ እንዳ ፖሊስ ሂቶም ክሳብ ምስቃይ ዋላ እንተበፅሑ ፑሽፓ ግን ብቐሊሉ ሓበሬታ ዝህብ ሰብ ስለዘይኮነ ወላ ሓደ ነገር ክነግሮም ኣይከኣለን። ነዚ ነገር ዝሰምዐ ሓደ ፖሊስ ናብ ፑሽፓ መፀ። እዚ ፖሊስ እዚ ንፑሽፓ ካብ ግዜ ቁልዕነቱ ዝፈልጦ ነይሩ። ኣዶ ፑሽፓ ንወዳ ካብ መን ከም ዝጠነሰቶ ትፈልጥ ስለዘይነበረት ንወዳ በይናይ ኣዕብያቶ። በዚ ምክንያት ድማ እቶም ኣብ ከባቢኦም ዝነብሩ ምስ ዝረኸቦቶ ተሓድር በዓለ ገንዳበሉ ሽማ በሊሎሞ ፑሽፓ ይኹን ኣድዩ ብፅቡቅ ስለዘይለዓሉ ፑሽፓ ምስ ካልኦት መሳትኡ እንዳተፃወተ እንዳተማሃረን ኣይኮነን ዓብዩ። ዝተወሰነ ዕድመ ምስ ወሰኸ ምስ ማፍያታት ክሰርሕ ጀመረ። መጀመርያ ዝረኸቦም ማፍያታት ድማ ጃካን ጆሊን ይበሃሉ። ጆሊ ኣብቲ ገዛውቶም ዝነበረ ዋልድ ብምስቃይን ብአን ብምፅዋትን እዩ ዝፍለጥ። ጃካ ድማ ኣብ ናይ ዕንጨይቲ ቢዝነስ ዝዋፈር ብምዃኑ እዞም ክልተ ኣሕዋት ዘይራኸብ ባህርን ሕልናን እዮም ዝውንኑ። ብኻልእ ሓደ ምዕባይ ሓዎም ኣለዎም። እዚ ሰብ ኮንዲ ይበሃል። ኮንዳ ብጭካኑ ፍልይ ዝበለ ሰብ ብምዃኑ መለለይኡ ድማ ጭካነ እዩ። ብንኣሽቱ ኣሕዋቱ ዝመፀ ሰብ ብዘይ ንሕስያ ይዘጥፍኦ። ፑሽፓ መጀመርያ ኣብ ናይ ማፍያ ዓለም ዝተፀንበሮ ምዞም ሰባት እዩ። ሕጂ እውን ፑሽፓ ምዞም ሰባት ይሰርሕ ብምህላውን ነቶም ፖላይስ ድማ ዝኾነ ሓበሬታ ስለዘይምልቐሎም ብነፃ ክወፅእ ክኢሉሎ። ኣብ ካልእ ትዕዝብትና ፑሽካ ነቲ ካብ ዓይንቲ ፖላይስ ዝሰወረ ዕንጨይቲ ካብ መዓሙቕ ውሽጢ ማይ ከውፅኦ ከኣለ። በዚ ዕንጨይቲ ብዙሕ ሰሊ ስለዝረኸበ ሓዳሽ መኪና ገዚኡ ምስ ህድኡ ኮይኑ ክዘናጋዕ ጀሚሩሎ። ድሕሪዚ ፑሽፓ ናብ በዓል ኮንዳ ከይዱሎ። ነቲ ዕንጨይቲ ኣብ ናይ ጽዕነት መኪና ጌርና ኣብ ነዘዋውረሉ እዋን ካብ ዓይንቲ ፖሊስ ክንክወን ንኽእል የለናን። ሕጂ ንወስደሉ ገባብ ክንቀይራ ኣለና ብምባል ናብ ናይ ናፍታ መኪና ኣብ ውሽጢ ነቲ ዕንጨይቲ ክእትውዎ ተሰማምዑ። ፖላይስ ነቲ ናይ ናፍታ ቦት ክጥርጥርዎ ስለዘይከኣሉ ብዙሓት ዕንጨይቲ ክሕልፉ ከኣሉ። ካብ ዕለታት ሓደ መዓልቲ ኣብ ከም ስራሕ ከሎ ስሪቫል ዝተባሃለት ጽብቕቲ ጓል ክርኢ ከኣለ። እቲ ዝገርም ፑሽካ ብዛዕባ ፍቕሪ ወላ ሓደ ቦታ ዝበሃልን ስምዒትን ኣይነበሮን። እንተኾነ ግን እዛ ጓል ካብ ዝሪኣ ትሒዙ ክሰዓር ዝተለየ ይመስል። እቲ ናይ ዕንጨይቲ ቢዝነስ ብፅቡቕን ብዝሓሰቦ ገባብ ይኸደሎም ኣሎ። በዓል ፑሽፓ ነቲ ዕንጨይቲ ሒዞም ምስቶም ዝገዝኡ ሰባት ክራኸቡ ይክእሉን እዮም። ናይቶም ኣውቲስታታት ስራሕ ንሓደ ማንጋለም ሰርቪና ዝተባሃለ ሰብ እዮም ዘረክብዎ። ማንጋለም ድማ ነቲ ዕንጨይቲ ምስ ተረከበ ኣብ ደገ ዘለዉ ገዛእትን ኣብ ውሽጢ ዓዲ ዘለዉ ደለይቲ ዕንጨይትን ዘከፋፍል ኮይኑ መብዛሕትኡ መክሰብ ዝረክብ ሰብ እውን ንሱ እዩ። ማንጋለም ልክዕ ከም ኮንዳ ብጭካነ ዝፍለጥ ኮይኑ ኣብ ስርሑ ንዝኸሓድዎ ሰባት ምሕረት ገይሩ ኣይፈልጥን እዩ። ናብቶም ሰለስተ ኣሕዋት ምስ ንመለስ ጆሊ ኣዋልድ ሂወት ስለዝነበረ ደቂ እቲ ገዛውቲ ኣዋልድ ኣብ ገዝኡ ይእትዩ ከሳቅየን ይርአ። ፑሽፓ ድማ በዚ ናይ ጆሊ ተግባር ሕጉስ ስለዘይነበረ ንነፍሲ ወከፍ ኣዋልድ ፈቲሑ ካብቲ ገዛ ይውፅአን። በዚ ምክንያት ኣብ መንጎ ፑሽፓን ጆሊን ዘይምርድዳእ ተፈጠረ። ጆሊ ንምንታይ ኣዋልደይ ፈቲሕካ እንደበለ ምስ ፑሽፓ ኣብ ዝጨቃጨቀሉ ዝነበረ እዋን ኮንዳና ፑሽፓ ደወለ። ፖላይስ ነቲ ዕንጨይቲ ነቐምጠሉ ዝነበረና መኻዚኖ ፈሊጦም ኣለዉ። ስለዚ ናብኡ ከይዶም ከይረኽብዎ ከለዉ ገለ ነገር ክትገብር ኣለካ ብምባል ሓላፍነት ምድሓድ ዕንጨይቲ ንዑ ኣሰከሞ። ፑሽፓ ድማ ኣባላቱ ኣኪቡ ነቶም ዕንጨይቲ ናብ ሩባ ከም ዝኣትዉ ገበረ። ቀፂሎም ነቲ ናይቲ ግድብ ተቆፃፀርቲ ሰልዲ ከፊሎም ብምዕፃው ነቲ ዕንጨይቲ ዳግማይ ናብ ኢዶም ክእትዎ ክኢሎም ኣለዉ። ናይቲ ዕንጨይቲ መእከብን መቐመጥን ቦታ ረኺበሉ ዝመፀ ጎቪን ድማ ዕንጨይቲ ዝበሃል ክረክብ ስለዘይከኣለ ካብኡ ንላዕሊ ፑሽፓ በሊሕ ሰብ ምዃኑ ተረዲኡሎ። ኣብ ካልእ ትዕዝብትና በዓል ፑሽፓ በቶም ፖላይስ ስለዘይተተሓዙ ፍልይ ዝበለ ፓርቲ ዳልዮም ኣለዉ። ኣብቲ ፓርቲ ፑሽፓ ማንጋለም ካብኦም ካብ ዝገዝኦ ገንዘብ ንላዕሊ ብዕፅፍታት ከም ዝሸጦ ወረ ይበፅሖ።
ማንጋለም ምስ ፖላይስ ከይተታረኸን ዕንጨይቲ ከይቆረፀን እዚ ኩሉ መክሰብ ክረክብ የብሉን ብምባል እቲ ነገር ንኮንዳ ከይዱ ይነግሮ። እንተኾነ ግን እዚ ነገር ንኮንዳ ይመሰጦን። ካብዚ ናይ ዕንጨይቲ መሸጣ ቀንዲ መክሰብ ዝረክብ ማንጋለም ንምንታይ ምዃኑ ኩሎም ይፈልጡ እዮም። ኣብዚ ግዜ እዚ ድማ ብሰልዲ ምክንያት ምስ ዝኾነ ሰብ ክጨቃጨቁ ከም ዘይብሎም ይነግሮ። ወሲኹ ብግቡእ ስርሑ ክወፃእ ጥራሕ ከም ዘለዎ የረድኦ። እንተኾነ ግን ፑሽፓ በዚ ሓሳብ ኣይተሰማምዐን። ንሱ ሰባት ኣኪቡ ዕንጨይቲ ቆሪፁ ካብ መፃወድያ ፖሊስ ሃዲሙን ማንጋለም ማዕረኽ እንደዚ መክሰብ ክረክብ ኣይግብኦን ብምባል ናብ ማንጋለም ከደ። ፑሽፓ ናብ ማንጋለም ኣብ ዝበፅሐሉ ሰዓት ማንጋለም ድማ ከድእን ንዝበሎ ሰብ ከቢድ መቕፃዕቲ ይቆፅዖ ነበረ። ኣብቲ ግዜ እቲ ቅፅዓት ናይ ማንጋለም ዝረኣየ ሰብ ኣሽንጓንዶ ብድፍረት ምስኡ ክዘራረብ ካብቲ ቦታ ብቅፅበት ምጠፍአ ነይሩ። እንተኾነ ፑሽፓ ንፍርሒ ቦታ ዝበሃል ስለ ዘይህብ ብዛዕባ ሰልዲ ክዛረብ ጀመረ። ንስኻ ካባና ዕንጨይቲ ብትገዝአሉ ብሓደ ቶን 5 ሚልዮን ሩቢኢኻ ትበልና። እንተኾነ ግን ወላ ሓደ ነገር ብኢድካ ከየከናወንካን ከይስራሕካን ኮፍ ኢልካ 1 ቢልዮን ሩቢ ከም ትሸጦ ሰሚዕ ኣለኹ። ስለዚ ንሕና ንህበካ ወገን ንስኻ ትሸጦን ማዕረኽ እንደዚ ክረሓሓቕ የብሉን። ክትዕርዮ ትኽእል እንተኮይንካ ይዕርዮ፣ እንተዘይኮይኑ ግን ካልእ ገዛይ ክንደሊ ኢና ብምባል ንማንጋለም ኣብ ቅድሚቶም ኩሎም ሰባት ኣዋረዶ። ካብኡ ዝበኣሰ ድማ ናብ ሓደ ሙርጋን ዝተባሃለ ሰብ ኣብ ቅድሚኡ ብምድዋል ናይ ዕንጨይቲ ቢዝነስ ምስኡ ክሰርሕ ከም ዝደሊ ይነግሮ። እዚ ተግባር ንክብረት ማንጋለም ዝትንክፍ ብምዃኑ ምስኡ ዝነበሩ ሰባት ንፑሽፓ ጠጠው ከብልዎ ፈቲኖም ነይሮም። እንተኾነ ግን ፑሽፓ ንነፍሱ ወከፎም ቀጥቂጡ ካብቲ ቦታ ኸደ። ድሕሪ እዚ ፑሽፓ ናብ በዓል ሙርጋን ይኸይዱሎ። ዝተወሰነ ናይ ቀይሕ ዕንጨይቲ ቁራፅ ምሰርኣዮም ንሓደ ቶን ብ1 ቢልዮን ሩቢ ክሸጠሎም ተሰማምዐ። ድሕሪዚ ናብ በዓል ኮንዳ ደው ኢሉ ብዛዕባ እቲ ጉዳይ ምስ ነገሮ፣ ኮንዳ ግን ነዚ ሓድሽ ሓሳብ ክድግፎ ኣይከኣለን። ካብ መጀመርያ ዝሰርሖ ዝነበረ ምስ ማንጋለም እዩ፣ ሕጂ ድማ ዝኾነ ካልእ ሰብ ኣድልየኒ ብምባል ቀልጢፉ ክምለስ ይነግሮ። ፑሽፓ ንሓደ ቶን 1 ቢልዮን ሩቢ ናኮ ክንሸጦ ምስ በሎ ግን ኮንዳ ወላ ሓደ ቃል ከውፅእ ኣይከኣለን። ፍልልዩ ናይ 5 ሚልዮን ሩቢ ብምዃን ድማ ብቅፅበት በቲ ሓሳብ ክሰማማዕ ከኣለ። ብኻልእ ጆል ድማ ኣብቲ ገዛውቶም ዝነበሩ ሰላማውያን ሰባት የሳቅዮም ኣሎ። ነዚ ዝገበረሉ ምክንያት ድማ እቲ ቀይሕ ዕንጨይቲ ተቐሚጡሉ ዝነበረ ቦታ ንፖሊስ ስለዝነገረ እዩ። ጆሊ ንሓደ ሽማግለ ሰብኣይ ንምንታይ ከምኡ ጌርካ ኢሉ ነሳቅዮ ብዝነበረሉ እዋን እቲ ሰብኣይ ድማ እቶም ፖሊስ ናይ ጎሉ ናይ መርዓ ወፃኢ ክሽፍንሉ ምዃኖም ቃል ስለዝኣተውለዩ ብምባል ነገሮ። ብጓል ዓይኑ ዘይክእለሉ ጆሊ ድማ ጓልካ ክምርዓዋ እንተኽኢለ ብሂወት ናይ መንበር ዕድልካ ከናውሕ ብምባል ኣብ ስምምዕ የእትዎ። ነገራት ኣብ ዝበላሸውሉ ግዜ ዝበፅሑ ይመስል። እታ ጆሊ ክምርዓዋ ዝሓትት ዘሎ ጓል ስሪቫል እያ። ስሪቫል ማለት ፑሽፓ ንመጀመርያ ግዜ ብሂወቱ ብዓይኒ ፍቅሪ ዝጠመታ ጓል እያ። ኣቡ ስሪቫል ናይ ግድን ንጆሊ ክትምርዓው ከም ዘለዋ ይነግራ። ስሪቫል ድማ በቲ ነገር ስለዘይተሓጎሰት ናብ ፑሽፓ ብምኻድ ኩሉ ዘጋጠመ ነገር ብዝርዝር ነገረቶ። ካብ መጀመሪኡ ናይ ጆሊ ስራሕ ደስ ዘይብሎ ዝነበረ ፑሽፓ ድማ ጆሊ ብዘለዎ ቦታ ብምኻድ ሓመዱ ንላዕሊ የስሕኖ። ጆሊ ብወገኑ የሕዋቱ ነዋልድ ዝበሃል ከይትንትክፍ ኢሎም መጠንቀቕታ ሂቦሞ ስለዝነበሩ ሕጂ እውን ነዚ ነገር ክነግሮም ኣይክእልኒው። ቆፂሩ ብዝሰርሖ ሰብ ተቐጥቂጡ ነዚ ተግባር ቆፂሩ ብውሽጢ ሓዞ። ድሕሪ ዝበዓል ፑሽፓ ምስ ኮንዳ ብምዃን ካብ ናይ ከተማ ነጋዶ ግብሪ ክእክቡ ክወፅእ ከለዉ ንዕዘብ። ኣብ ካልእ ትዕዘብትና ሰይቲ ጌስፋ ንሰብኣያ ፑሽፓ ብሓደጋ ከም ዘሎ ትነግሮ። በዓል ኮንዳ ንፑሽካ ቀትልዎ ይሓስቡ ከም ዘለዉ ነገረቶ። ጌስፋ ማለት ኣብ መጀመርያ ትዕዘብትና ናብ ስራሕ ተበጊሱ ብድፍረት ናይ ፑሽካ ተማሪኹ ምስኡ ክሰርሕ ዝወሰነ ተኣማኒ ዓርኩ እዩ። ንፑሽፓ ንምድሓን ናብኡ እንዳተዳለወ ከሎ ግን በዓል ኮንዳ ቀዲሞሞ ንፑሽካ ክጨወይሞ ኣለዉ። ብኻልእ ኣብቲ እዋን ድማ ማንጋለም 3 ኣሕዋት ምስኡ ስራሕ ጠጠው ስለዘበሉ ዓሻኽሩ ብምልኣኽ ክቐትልዎም ትእዛዝ ኣመሓላሊፉ ነበረ። ኣብ መንጎ ዝኸቢድ ባእሲ ፑሽካ ኣእዳው ተኣሲሩን ገጹ ተሸፊኑ ብምንባሩ ብክንደይ መከራ ንነብሱ ካብ ሞት ከድሕን ከኣለ። ኣብቲ ቦታ ዝነበረ ብዙሕ ሰሊ ሒዙ ድማ ካብቲ ቦታ ሃደመ። ድሕሪ እዚ ፑሽፓ ንመብዛሕትኦም ሰራሕተኛታት ናይ ማንጋለም ብምሓዝ ናብ ኣዛዚኦም ማንጋለም ደወለ። ኣብዚ ውሽጢ ቢዝነስ ዘድልን ዘዕውትን ነገር እንተሃልዩ ሓይልን ጉልበትን ኣይኮነን፣ ነገራት ብብልሒ ምፍታሕ ብምባል ማንጋለም ንዝተኣማመነሉ ዝነበረ ሰብ ቀተሎ። ብኻልእ ድማ እቶም ማንጋለም ዝለኣኹም ሰባት ካብቶም 3 ኣሕዋት ነቲ ዓብይ ቀቲሎሞ ነበረ።
ፑሽፓ ምስ ኣሕዋቱ ኮይኑ ስነ ስርዓት ቀብሪ ኮንዳ ድሕሪ ምፍጻሙ ንማንጋለም ሕናሓውን ክፈዲ ተበገሱ። ድሕሪዚ ተዕዘብትና ንዝተወሰነ ግዜ ንቕድሚት ይሕልፈና እሞ ሕጂ ፑሽፓ ብሰባት ዓብስናን ክብርን ረኺቡሎ። እዚ ድማ ንጎቪንዳ ተስፋ ስለ ዘቑረጾ ዝነበሮ ስራሕ ገዲፉ ክወፅእ ከኣለ። ኣብ ቦታ ጎቪንድ ድማ ባንዋር ሲንግ ዝተባሃለ ሓድሽ ኣባል ፖሊስ መጺሎ። ባንዋር ከም ናይ ጎቪንዳ ዓይነት መንገዲ ክተል ኣይነበረን። ንዝኾነ ገበነኛ ቃልያ ሂብኒ ዝበለ ብቕፅበት እዩ ዝቐትሎ። ስለዚ ኣብ ከምዚ ዓይነት ውሳነ ዝወድቕ ፖሊስ ብምምፅኡ ንናይ በዓል ፑሽካ ኣባላት ናብ ናይ ጥፍኣት መንገዲ ክመርሕ ይኽእል እዩ። ብኻልእ ፖሊስ ከም ዝተቐየረ ዘይፈለጠ ፑሽፓ ድማ ጉቦ ንምሃብ ናብቲ እንዳ ፖሊስ ከደ። ባንዋር ድማ ንፑሽፓ ዝደልዮ ዓይነት ሰልዲ ክትበኒ ትኽእልኒ ኢኻ፣ ሕጂ ናይ ዝንዳ ፖሊስ ኣዛዚ ኣነ እየ። ስለዚ እቲ ትበኒ ሰልዲ ትትመን ንስኻ ዘይንኮንካስ ኣነ እየ ብምባል ትዕግስቲ ፑሽፓ ኣብ ፈተና ኣውዲቕዎ ኣሎ። ፑሽፓ ብተዋነቲ ውሽጡ ብሕርጋን ተቓፂሉ ዋላ እኳ እንተነበረ ነገራት ቀሲሉን ብጥበብን ክፈትሖም ስለ ዘለዎ ግን ነቲ ኣዛዚ ዝደልዮ መጠን ሰልዲ ክህቦ ከኣለ። ድሕሪዚ ፑሽፓ ምስታ ዝመኸረቶ ስሪፋል ስነ ስርዓት መርዓ ይፍጽም ኣሎ። እንተኾነ ግን ኣብ ውሽጡ ናይ ባንዋር ጉዳይ ሕርኽርኽ ይብሎን ተቐይሙን ስለ ዝነበረ መርዑኡ ገዲፉ ናብ ተኣዛዚ ፖሊስ ኮይኑ ዘሎ ባንዋር ኣምርሐ። ብኻልእ ባንዋር ድማ ብኣካይዳይ ፑሽፓ ፈሪሕሎ ክሳብ ዘለኹ ድማ ዝደለኽዎ መጠን ሰልዲ ክህበኒ ኢሉ ሓሲቡሎ። እንተኾነ ግን ፑሽፓ ናብ ባርዋን ዝኸዶ ሰልዲ ንምሃብ ዘይኮነስ ክቐትሎ ነበረ። ዳሕራይ ግን ሓሲቡ ከም ፈራሕ ኣብ ዘይተደለኻሉ እዋን ኣይቀትለካኒ፣ ኣብ ዝተረኸብናሉ እዋን ኩሉ ግዜ ጸላእቲ ኢና፣ ሓደ መዓልቲ ድማ ክንቃተል ኢና ኢሉ ብምንጋር ካብቲ ቦታ ኸደ። ፑሽፓ ናብ ስነ ስርዓት መርዑኡ ከምርሕ ከሎ ባንዋር ድማ ካብ ፑሽፓ ዝተቐበሎም ሰልድታት ኩሎም ኣብ ሓዊ እትዎም። ሕጂ ድማ ንወል ሓደ ዘይፈርሕ ባንዋርን እትፈርሕ ዘይፈልጥ ፑሽፓን ነቲ ናይ ዘለኣለም ዝጻልኡሉ ጉዕዞ ህይወቶም ጀሚሮም ኣለዉ። ነስ እንዳረኣና ድማ ተዕዘብትና ኣብ ስንውድእ ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ቪዲዮ ላይክ ሼር ብምግባር ዘለኩም ሃናት ርኢት ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።